ሰላም ተኸታተልቲ ስታር ስፖርት፣ ናይ ዕለት ሶኒ ሓበሬታታት ስፖርት ሒዝናልኩም መጺና ኣለና፣ ምሳና ኩኑ። ጸወታታት ዓበይቲ ሊጋት ኣውሮፓ ቀዳምን ሰንበትን ተኻይዶም። ትማል ሰንበት ዝተኻየደ ጸወታ ሊድስ ዩናይትድ ምስ ሊቨርፑል፣ ሊቨርፑል ብሸቶታት ሳላሕ ኣብ 20 ደቂቕ፣ ፋቢንሆ ኣብ 50 ደቂቕ፣ ሳዲዮ ማኒ ኣብ 92 ደቂቕ ተሓጊዛ 3 ን0 ተዓዊታ። ኣብ ጸወታ ግብጻዊ መሓመድ ሳላሕ መበል 100 ሸትኡ ኣብ ፕሪምየር ሊግ ኣመዝጊቡ። ብተመሳሳሊ ሴኔጋላዊ ሳዲዮ ማኒ መበል 99 ሸትኡ ኣብ ፕሪምየር ሊግ እንግሊዝ ኣመዝጊቡ እዩ። ፕሪምየር ሊግ ሎሚ ሰዓት 10 ዝተረፈ ጸወታ ኣብ መንጎ ኤቨርተንን በርንሌይን ክካየድ እዩ። ንፕሪምየር ሊግ እንግሊዝ ማንቸስተር ዩናይትድ፣ ቸልሲ፣ ሊቨርፑል ብተመሳሳሊ 10 ነጥቢ እናመርሕኦ ይርከባ። ትማሊ ዝተኻየደ ጸወታታት ላሊጋ ስፔን፣ ኤስፓኞል ብኣትሌቲኮ ማድሪድ 2 ን1፣ ኦሳሱና ብቫለንሲያ 4 ን1፣ ካዲዝ ብሪያል ሶሼዳድ 2 ን0፣ ሪያል ማድሪድ ንሰልታ ቪጎ 5 ን2 ረቲዓታ። ኣብቲ ጸወታ ፈረንሳዊ ኣጥቃዒ ካሪም በንዜማ ኣብ 24፣ 46 ከምኡውን 87 ደቂቕ ሸቶታት ብምምዝጋብ ሃትሪክ ሰሪሑ። ቪኒሲየስ ኣብ 54 ደቂቕ ኣብዚ ክራማት ካብ ሬምስ ዝመጸን ናይ ፈለማ ጸወትኡ ምስ ማድሪድ ዘካየደን ፈረንሳዊ ኤድዋርዶ ካማቪንጋ ኣብ 65 ደቂቕ ተቐይሩ ኣትዩ ኣብ 72 ደቂቕ ናይ ፈለማ ሸትኡ ነታ ጋንታ ብምምዝጋብ 5 ን2 ክትዕወት ሓጊዝዋ። ሎሚ ዝካየዱ ጸወታታት ላሊጋ ስፔን፣ ጌታፈ ምስ ኤልቼ ሰዓት 9 ክጻወታ እየን። ግራናዳ ምስ ሪያል ቤቲስ ሰዓት 11 ምሸት ክገጥማ እየን። ትማሊ ዝተኻየዱ ጸወታታት ሰሪኣ ጣልያን ምስ ንርኢ፣ ሳምፕዶሪያ ምስ ኢንተር ሚላን 2 ን2፣ ካግሊያሪ ብጆኖኣ 3 ን2፣ ስፒዚያ ብኡዲኔዜ 1 ን0፣ ቶሪኖ ንሳለርኒታና 4 ን0፣ ኤሲ ሚላን ንላዚዮ 2 ን0 ረቲዓታ። ኣብዚ ጸወታ እቲ ንብዙሓት ግዜያት ብመጉዳእቲ ካብ ጸወታ ርሒቑ ዝነበረ ወዲ 39 ዓመት ስዊድናዊ ኣጥቃዒ ዝላታን ኢብራሂሞቪች ኣብ 67 ደቂቕ ንኤሲ ሚላን ሸቶ ኣመዝጊቡ። ክብሪ ባላንዶርን ካልኦት ክብርታትን ዘይምውሳዱ ወላ ሓንቲ ከም ዘይስምዖ ዝገልጽ ኢብራሂሞቪች ምስ ሮናልዶን ሜሲን ዝዳረግ ብቕዓት ከም ዘለዎ እዩ ዝዛረብ። ኣብ ካልእ ጸወታ ሮማ ንሳሱሎ 2 ን1 ኣብ ዝረትዐትሉ ኣሰልጣኒ ሮማ ጆዜ ሞሪኖ መበል 1000 ጸወትኡ ኣብ ምስልጣን ዘመኑ እዩ ኣካይዱ። ንበነፊካ፣ ኡናይዲ ሌራ፣ ፖርቶ፣ ቸልሲ፣ ኢንተር ሚላን፣ ሪያል ማድሪድ፣ ደጊሙ ንቸልሲ፣ ማንቸስተር ዩናይትድ፣ ቶተንሃም፣ ሕጂ ኸኣ ንሮማ ዘሰልጥን ዘሎ ሞሪኖ ሓደ ካብቶም ዓለምና ዝረኣየቶም ብሉጻት ኣሰልጠንቲ ምዃኑ ብዙሓት ይዛረቡ። ብርክት ዝበሉ ጽዋዓት ፕሪምየር ሊግ ሓዊሱ ክልተ ሻምፒዮንስ ሊግ ተዓዊቱ እዩ ሞሪኖ። 640 ጸወታታት ብዓወት፣ 198 ብማዕረ ውጽኢት፣ 162 ብኻልኦት ጋንታታት ዝተረትዐ ሞሪኖ፣ 25 ዋንጫ ዝተዓወተ ብዙሓት ኣድነቕቲ ዘለዎ ምኩር ኣሰልጣኒ እዩ። ኣብቲ ትማሊ ዝተዓወተሉ ጸወታ ብፍሉይ ሓጎስ ክገልጽ ዝተራእየ ሞሪኖ፣ ልክዕ ከም ቆልዓ እየ ብሓጎስ ጎየ። ወዲ 12 ዓመት ዘለኹ ኮይኑ እዩ ዝስምዓኒ ዘሎ። ወዲ 58 ዓመት ኣይኮንኩን ክብል ተዛሪቡ። ኣብ ዝኾዶ ቦታን ጋንታን ኣዘራራቢ ብዝኾነ ጠባያቱን ተግባራቱን ዝፍለጥ ሞሪኖ፣ ዘ ስፔሻል ዋን፣ እቲ ዝበለጸ ሰብ እየ ብእትብል ቴምኡ ብብዙሓት ዝዝከር እዩ። ኣብ ፕሪምየር ሊግ እናሃለወ ምስ ቨንገር ዝነበሮም ዘይምርዳእ ጥርዚ ዝበጽሐ እዩ ነይሩ። ደሓን ዝኾነ ርክብ ምስ ፈርጉሰን ስለ ዘለዎም፣ ካብቶም ብሉጻት ኣሰልጠንቲ ዓለምና ንዓይ ሓደ ኢኻ፣ እንኳዕ ናብ 1000 ጸወታ ዘካየዱ ኣሰልጠንቲ ተጸንበርካ ዝብል መልእኽቲ እውን ካብ ፈርጉሰን በጺሕዎ እዩ ንሞሪኖ። ኣብ ሰሪኣ ጣልያን ሎሚ ሰዓት 9:45 ቦሎኛ ምስ ሄላስ ቬሮና ክጻወታ እየን። ካልኦት ዜናታት ምስ ንርኢ፣ ኣብ ዕለተ ቀዳም ንማንቸስተር ዩናይትድ ናይ ፈለማ ጸወትኡ ዘካየደን ክልተ ሸቶታት ዘመዝገበን ክርስቲያኖ ሮናልዶ ኣብ ነፍሲ ወከፍ ጸወታ ከሰልፎ ከም ዘይስከፍ ኣሰልጣኒ ዩናይትድ ኦሊ ጉናር ሶልሻየር ገሊጹ። ሶልሻየር ዋላ እኳ ወዲ 36 ዓመት ተኾነ ሮናልዶ ንሱ ዘይብሉ ጸወታ ከተካይድ ኣጸጋሚ እዩ። ምስ ራፋኤል ቫራን ደጊሞም ምርኻቦም ንዓና ሓጋዚ እውን ኢሉ እዩ። ብብቕዓት ሊንጋርድ ከም ዝተሓጎሰ እውን ገሊጹ እዩ። ዝበለጸ መዓልቲ እያ ነይራ ንሊንጋርድ። እንታይ ዓይነት ተጻዋታይ ምዃኑ ኣብ ዌስትሃምን ኢንግላንድን ርኢናዮ ኢና። ብኡ እውን ሕጉስ እየ። ንሱ ካብ ቁልዕነቱ ጀሚሩ ምስ ዩናይትድ እዩ ዓብዩ። ተፈታዊ ተጻዋታይ እዩ ክብል እውን ነቲ ምስ ኒውካስትል ኣብ ዝነበረ ጸወታ ተቐይሩ ኣትዩ ሸቶ ዘመዝገበ ኣብ ዩናይትድ ውዕሉ ምንዋሕ ዝሓንገደ ሊንጋርድ ወዲስዎ ከም ሓበሬታ ስካይ ስፖርት። ኣብ መጻኢ ኮኸባት ኩዕሶ እግሪ ዓለምና ክኾኑ ካብ ዝበሃሉ ኪላን ምባፐን ኤርሊን ሃላንድ ምዃኖም ብዙሓት ዝሰማምዕሉ ሓቂ እዩ። ገሊኦም ንምባፐ እንክመርጹ፣ ገሊኦም እውን ንሃላንድ እዮም ዝብሉ። ስዊድናዊ ኣጥቃዒ ኤሲ ሚላን ዝላታን ኢብራሂሞቪች እቲ ዝበለጸ ተጻዋታይ ዓለምና ዝኸውን ኤርሊን ሃላንድ እዩ ክብል ተዛሪቡ። ቅዲ ኣጻውትኡ ብጣዕሚ እየ ዝፈትዎ። ካብኡ ብተወሳኺ ኣዘራርብኡ ብጣዕሚ እዩ ዝምስጠኒ። እንተ ኣስተውዒልኩምሉ ኩሉ ዝብሎ እዩ ዘተግብሮ። ሸቶ ከመዝግብ እየ እንተ ኢሉ የመዝግብ። በቃ ተጻዋታይ ኩዕሶ እግሪ ከም ዝተኾነ እዩ ክብል ገሊጹ። ኣብዚ ግዜ እዚ ምስ ዶርትመንት ኣብ ምጽዋት ዘሎ ሃላንድ ሓደ ካብቶም ብብዙሓት ዓበይቲ ክለባት ዓለምና ዝህደኑ ዘለዉ ተጻዋታይ እዩ። ኣብ ዝሓለፈ ምስ ሃገራዊት ጋንትኡ ሃትሪክ ሰሪሑ እዩ። ኣብ ናይ ቀዳም ጸወታ እውን ክልተ ሸቶታት ከምኡውን ሓንቲ ኣሲስት ንዶርትመንት ኣበርኪቱላ። ብሓፈሻ ንቦርሽያ ዶርትመንት ኣብ 47 ጸወታታት 45 ሸቶታት ዘመዝገበ ሃዳናይ ሸቶ ተጻዋታይ እዩ። ብቐዳም ኣብ ዝነበረ ጸወታ ዩናይትድ ምስ ኒውካስትል ካብ ዝተረኽቡ ፍሉጣት ሰባት ነበር ኣሰልጣኒ ዩናይትድ ሰር ኣሌክስ ፈርጉሰን እዩ። እዚ ልክዕ ከም ኣቦን ወድን ርክብ ምስ ሮናልዶ ከም ዘለዎ ዝግለጽ ነበር ኣሰልጣኒ ድሕሪ እቲ ጸወታ ንፈለማ ግዜ ብዛዕባ ሮናልዶ ተዛሪቡ። ሮናልዶ ናብ ዩናይትድ ምምላሱ ከም ኩሉ ሰብ ብጣዕሚ እየ ተሓጒሰ። ካብተን ዝበለጻ መዓልታት ናይ ዩናይትድ እያ እውን። ንሮናልዶ ናብ ዩናይትድ ምምላስ ብዙሓት ናይ ቀደም ተጻወትቲ ኣበርክቶ ገይሮም እዮም። ኣነ እውን ከምኡ። እዚ ኸኣ እቲ ዝበለጸ ነገር እዩ። ተዓዊትና ኸኣ። ምስ ሲቲ ክጻወት ፈጺምካ ዘይሕሰብን ኣነ ክቕበሎ ዘይክእልን እዩ። በዚ ድማ ንሓለፍቲ ዩናይትድ ኣዘራሪበዮም። ንሶም እውን ተቐቢሎሞ። ኩሉ ኸኣ ብኸምቲ ዝደለናዮ መንገዲ ኮይኑ ክብል ተዛሪቡ። ፈርጉሰን ንሮናልዶ ገና ወዲ 18 ዓመት ከሎ እዩ ካብ ስፖርቲንግ ሊዝበን ናብ ዩናይትድ ዘሰጋገሮም። ካብ ሽዑ ዝጀመረ ጥቡቕ ርክብ ኣቦን ወድን ከም ዘለዎም እውን ይገልጹ። እምበኣርከስ ተኸታተልትና ንሎማዓንቲ ሒዝናዮም ዝመጸና ሓበሬታታት ስፖርት እዚኦም መስሉ ነይሮም። ኣብ ቀጻሊ ብኻሊእ ይራኸበና። ሰላም።